ሰላም ከመይ ጸንሑ ክቡራት ተኸታተልቲ ነዚ ሰዓት ዝሓረናዮም ሓፀርትን እዋናውን ዝበልናዮም ዜናታት ናልኩም መፂና ኣለና ንኽትከታተልና ድማ ብኽብሪ ንዕድም። ቀዳማይ ሚኒስትር አልባንያ ኤዲ ራማ ንህዝባዊ ዕድጊት ትከታተል ፈላመይቲ ክኔታዊ ብልሒ ሚኒስተር ኣብ ካቢነ መንግስቲ ከም ሸመ ፍሊጡ እዛ ክኔታዊ ብልሒ ድማ ነቲ ዕድጊታት ካብ ብልሽውና ነፃ ከም ትገብሮ ድማ ቃል ኣትዩ። እቲ ቀዳማይ ሚኒስተር ንረብዓይ ግዚኡ ጉንበት ድሕሪ ምዕዋቱ ኣብቲ ምስ ኣባላት ማሕበራዊ ሰልፊ ዝገበሮ ኣኼባ እዩ እቲ ሓዳስ ኣባል ካቢነ ሚኒስተራት ኣላልይዋ። እዛ ሚኒስተር ዲኤላ ዝተሰሚየት ኮይና ብኣልበኛ ድማ ፀሓይ ማለት እዩ። ዲኤላ ብኣካል ዘይትርከብ ብክኔታዊ ብልሒ ዝተፈጠረት ቀዳመይቲ ኣባል መንግስቲ እያ ይብል ድማ ራማ። ዲኤላ ኣብ ዝካየድ መንግስታዊ ዕድጊታት ንኩሉ ውሳነታት ከተካይድ ሓላፍነት ድማ ክወሃባ እዩ። ካብ ብልሽውና ሚታዊ ነፃ ክኸውንን ነብሰ ወከፍ ጨረታ ናብ መንግስቲ ዝኣቱ ገንዘብ ግሉፅ ክኸውንን ከም ትገብሮ ድማ ወሲኹ ገሊጹ። እዚ ስጉምቲ እዚ ካብ ግብራኖት ንላዕሊ ምስላዊ እዩ። ምክንያቱ ቅዋም ኣልባንያ ሚኒስተራት መንግስቲ ብውሕዱ 18 ዓመት ዝዕድሚኦም ብእምሮ ብቑዓት ክኾን ኣለዎም እዩ ዝብል እንተኾነ ካብ ሰባት ንላዕሊ ክነታዊ ብልሒ ርኡይ ረብሓታት ከም ዘለዎ እዩ ዝገልጽ። ብዛዕባ መንግስቲ ዘደናግር ሓበሬታ ዝዝረቑ ኣይኮነን እዩ ንሰዓቱ ሓቶ ሓይሊ ኤሌክትሪክ ጥራሕ እዩ ዓብዪ ናይ ዕድጊ ብልሽውና ኣይክሉን እዩ ድማ ክብል ገሊጹ። እቲ ቀዳማይ ሚኒስተር ንሲኤንኤን ዝሃቦ ሓበሬታ ኣብ ህዝባዊ ዕድጊ ዘገልግል ናይ መጀመርታ ሙሉእ ሞዴል ክኔታዊ ብልሒ ንምስራሕ ምስ ኣልባናውያን ዓለማውያን ዝቆመ ብሉጥ ጉጅለ ንሰርሕ ለና ክብል ገሊጹ። ኣብ ዕድጊ ክህሉ ንዝኽእል ኩሉ ጽልዋ ነውግድ ጥራሕ ዘይኮነስ እቲ መስራሕ ኣዝዩ ስሉጥን ውፅኢታውን ተሓታትነት ዘለዎ ክንገብሮ ኢና ክብል ወሲኹ ገሊጹ። ዲያላ ቅድሚ ከም ሚኒስተራት ኮይና ምሻማ ካብ ጥረት ሒዛ ብምስሊ ባህላዊ ክዳን ዝለበሰት ጓል ኣንስተይቲ ሰነዳት ኣገልግሎታት ዝህብ ኤሌክትሮኒካዊ መድረኻት ዕማማት ከተካይድ ፀኒሓ እያ። ክሳዕ ሕጂ 36,600 ዲጂታላዊ ሰነዳት ምቕራብ ዝሓገዘት ኮይና ተወሳኺ ድማ 10,000 ኣገልግሎታት ከም ዝሃወት ወግዓዊ ኣሃዛት ናይቲ ሃገር ድማ ይሕብሩ። እዚ ንረብዓይ ግዚኡ ስልጣን ዝሓዘ ራማ ኣብ ዝቕፅሉ መዓልታት ሓድሽ ካቢነ ሚኒስተራቱ ናብ ባይታ ሃገር ከቕርብ ምዃኑ ተፈሊጡ ኣሎ። ኣብ ህዝባዊ ምምሕዳራት ኣንጻር ብልሽውና ዝካየድ ቃልሲ ኣልባንያ ናብ ሕብረት ኣውሮፓ ንኽትፅምበር ቀንዲ ቅድመ ኩነት ከም ዝኾነ ድማ ገሊጹ። ሰራዊት ሱዳን ስትራቴጂካዊት ከተማ ከም ተቆጻጸረ ተገሊጹ። ሰራዊት ሱዳን መሻርክቱን ኣብ ግዛት ደቡብ ኮርዶፋን ትርከብ ከተማ ሃይበላ ድሕሪ ብርቱዕ ውጋት ካብ ዳዕመ ሰሪዕ ዳግማይ ከም ዝመንጽዕዋ ገሊጾም። ብተወሳኺ ድማ ሰራዊት ሱዳን ትማሊ ስትራቴጂካዊት ከተማ ባራ ከም ዝተቆጻጸረ ትማሊ ተገሊጹ ዝነበረ ኮይኑ ሰራዊት ሱዳን መሻርክቱን ኣብ ግዛት ሰሜን ኮርዶፋን ትርከብ ከተማ ባራ ድሕሪ ብርቱዕ ውጋት ካብ ዳዕመ ሰሪዕ ዳግማይ ከም ዝመንጽዕዋ ገሊጾም። ዳዕመ ሰሪዕ ካብ ሚያዝያ 2023 ኩናት ሕድሕድ ሱዳን ካብ ዝውላዕ ኣትሒዙ ነዛ ስትራቴጂካዊት ከተማ ሒዝዋ ዝጸንሐ ኮይኑ ንርእሰ ከተማ እታ ግዛት ኣልባይ ድማ ንምጥቃዕ ከም ደጀኑ ተጠቒሙላን ከምኡ እውን ካብ ምዕራብ ሱዳን ዝነበረ ናይ ቀረብ መስመር ወሳኒት ቦታ ክትጥቀመላ ድማ ጸኒሑ እዩ። በኻሊእ ዜናና ድማ ባይቶ ጸጥታ ሕቡራት ሃገራት ብትራምፕ ዝቐረበ ውጥን ቃዛ ደጊፉ ንምስራት ዓለማዊ ሓይሊ ምርግጋ ወይ ድማ ኤስኤፍ ሓደ ካብቶም ኣብቲ ውጥን ዝሳተፉ ነጥብታት ኮይኑ ኣሜሪካ ከም ትብሎ ድማ ብዙሓት ሽመን ዘይተጠቐሰ ሃገራት ኣበርክቶ ከም ዝገበራ እያ ትገልጽ። እቲ ውሳነ ብ13 ሃገራት ዓባይ ብሪጣንያ፣ ፈረንሳ፣ ሶማልያን ሓዊሱ ድጋፍ ዝረኸበ ኮይኑ ዝኾነ ኣንጻር ትእማመን ዘድመፀት ሃገር ድማ የላን። ሩስያን ቻይናን ግን ድምፂ ካብ ምሃብ ተቆጢበን እየን። ነዚ ውጥን ምቕባል ኣብ ምድልዳት ተወስዶ ምባል ገዳስ ስጉምቲ እዩ ክብል ዋና ጸሓፊ ሕቡራት ሃገራት አንቶኒዮ ጉተሬዝ ገሊጹ። ሓማስ ነቲ ውሳነ መሰላትን ጠለባትን ፍልስጤማውያን ከም ዘይኽእል ብምግላጽ ድማ ነጽግዎ ኣሎ። ሓማስ ነቲ ውሳነ ምስ ተመሓላለፈ ኣብ ቴሌግራም ኣብ ዘስፈሮ ጽሑፍ እቲ ውጥን ኣብ ልዕሊ ወሽመጥ ጋዛ ኣገባባት ህግራዊ ስርዓት ክገብር ዘግድድ ምዃኑ ህዝብናን ውድባትን ኣይቕበሎን ክብል ገሊጹ። ኣብ ወሽመጥ ጋዛ እንተላይ ነቲ ዕጥቂ ንምፍታሕ ዝተፈላለዩ ዕማማት ዘፍጽም ዓለማዊ ሓይሊ ምምዳብ ዘይሰራውነት ከም ዘይብሉ ነቲ ገወጣ ናብ ዝድግፍ ወገን ናይቲ ግጭት ይቕይሮ ክብል ወሲኹ ገሊጹ። ብመሰረት ውሳነ እቲ ሓይሊ ዕማም ምስ እስራኤልን ግብፅን ከምኡውን ምስ ሓድሽ ሰልጠነን ዝተመርመረን ሓይሊ ፖሊስ ፍልስጤም ብምትሕብባር ደቡባዊ ከባቢታት ንምውሓስን ንሓማስ ሓዊሱ መንግስታዊ ዘይኮኑ ዕጡቃት ጉድለታት ብቋውነት ዕጥቂ ናይ ምፍታሕ መስርሕ ድማ ከረጋግጽ ክሰርሕ እዩ። ክስካብ ሕጂ ኣብኡ ዝነበሩ ፖሊስ ብትእዛዝ ሓማስ ዝንቀሳቐሱ ኮይኖም ኣምባሳደር ኣሜሪካ ሕቡራት ሃገራት ማይክ ዋልን ቤት ምክሪ ጸጥታው ዝሃቦ መግለጺ ዓለማዊ ሓይሊ ምርጋእ ወይ ድማ ISF ነቲ ከባቢ ውሕስነት ናይ ምርግጋጽ ምውጋድ ወታደራዊ ቃዛ ምድጋፍ ትሕቲ ቅርፂ ግብረ ሽበራውያን ምፍራስ ኣጽዋር ምእላይን ድሕነት ሲቪላውያን ፍልስጤማውያን ናይ ምርጋጽ ዕማም ክወሃቦ እዩ ክብል ገሊጹ። ብተወሳኺ ባይቶ ጸጥታ ቦርድ ሰላም BOP ዝተባሃለ መሰጋገር ኣካል ምሕደራን ምቋም ድማ ጽዲቑ። እዚ ኣካል እዚ ምሕደራ ቴክኖክራት ፍልስጤም ዘይፖለቲካዊ ኮሚቴ ዝከታተል ዳግመ ህንጸት ቃዛን ኣዋህዋ ሰብኣዊ ሓገዛትን ዝከታተል እዩ። ድሕሪ ናይ 2 ዓመት ኩናት ዳግመ ህንጸት ቃዛ ዝውዕል ፋይናንስ ኣብቲ ብባንኪ ዓለም ዝድገፍ ትራንስፈንድ ከም ዝመጽእ ድማ ትውጥን ይሕብር። ብመሰረት ውሳነ ክልቲኦም ህግራዊ ሓይሊ ንምርጋን ባይቶ ጸጥታ ቦርድ ሰላምን ኣብ ጎኒ ፍልስጤማውያን ኮሚቴን ሓይሊ ፖሊስን ኮይኖም ድማ ክሰርሑ እዮም። ትራምፕ ንውሳነ ባይቶ ጸጥታ ታሪኻዊ ክብል ብምግላጽ ባይቶ ጸጥታ ቦርድ ሰላም ፍልጦ ዝሃበሉን ዝደገፈሉን መንገዲ ኣብ ቀረባ እዋን ክገልጽ ምዃኑ ድማ ገሊጹ። ንሱ ኣቦ ወንበር ክኸውን ድማ ትጽኢት ይግበር። እዚ ኣብ ታሪክ ሕቡራት ሃገራት ሓደ ካብቶም ዝዓበዩ ውሳነታት ምዃኑ ዝግለጽ ኮይኑ ትራምፕ ከም ዝበሎ ድማ መላእ ዓለም
ሰላም ክህሉ ይኽብል ገሊጹ ሓቀኛ ታሪኻዊ ህሞት ድማ ይኽብለው ትርሰሻል ጽሒፉ እቲ ውሳነ ዘይ ከም ተቀዲሙ ዝቀረበ ንድፊ ናብ ርእሰ ውሳነን መንግስትነትን ፍልስጥኤም ዝወስድ ተኣማንነት ዘለዎ መንገዲ ይጠቅስ እዚ ሓያል ኣባላት ቤት ምኽሪ ዝድግፍዎ ይኽብል ድማ ገሊጹ እስራኤል ምስረታ ሃገረ ፍልስጥኤም መስሪራ ትቃወም ሃገር ኮይና ወሰንቲ ሃገራት ዓረብ ንድፊ እቲ ውሳነ ርእሰ ውሳነ ፍልስጥኤም ኣብ ትውጥን ካእቷ ድማ ጸቕጢ ገይረን ነይረን ወሃዊ ቃል ጸሓፊ ሕቡራት ሃገራት እቲ ውሳነ ኣብ ባይታ ናብ ጭቡጥን ብህፁ ዘድልዮም ትርጉምታት ድማ ክትርጎም ከምኡውን ፍታሕ ክልቲአን ሃገራት ንምዕዋት ዝግበር ፖለቲካዊ መስርሕ ምስራሕ ከም ዘለዎ ድማ ስሚሩሉ ኣሜሪካ በዓል መዚ ፍልስጥኤም ግብፂ ስዑድ ዓረብን ርኩን ሓዊሱ ሓያላት ሃገራት ዓረብን እስላምን ሓዊሱ ብብዙሕ ሃገራት እንትውሳነ ብቁልጡፍ ክጸድቕ ድማ ጸዊዐን በዓል መዚ ፍልስጥኤም መውፅኦ መግለጺ ውዕላት ትውሳነ ብህፁን ብቁልጡፍን ክትግበር ከም ዘለዎ ገሊጹ ሩስያን ቻይናን ዘየት መጻ ኮይነ እንተኾነ ግና ብዓብዩ በዓል ስልጣን ፍልስጥኤምን ካልኦት 8 ሃገራት ዓረብን እስላምን ስለ ዝደገፈኦ ግን ነቲ ውሳነ ክሓልፍ ካብ ምኹላፍ ተቆጢበን እንተኾነ ክልቲአን ሃገራት ትውሳነ ዝነቐፈኦ ኮይነን ብዛዕባ ኣቋማት ቀንዲ ኣገባባት ብዙሕ ንጹርነት ከም ዘይብሉ ብምግላጽ ተሳትፎ ሕቡራት ሃገራት ከም ዘየረጋግጸን ንፍታሕ ክልተ ሃገራት ጽኑዕ ተወፋይነት ከም ዘለዎ ብግልጽ ከረጋግጽ ከም ዘይኽእል ድማ ገሊጸን እቲ ናይ መጀመርታ ምዕራፍ ናይ ትውጥን ኣብ መንጎ እስራኤልን ሓማስን ተኩስ ደው ምባልን ጅሆቶ ተሓዙ እስራት ምምላስን ብዓሰተ ጥሪ ድማ ግብሪ ከም ዝውዓለ ይርስዓን ውጥን ሰላም ትራምፕ ብግብሪ ነቲ ሓማስ ብ7 ጥቅምቲ 2023 ንእስራኤል ካብ ዘጥቅዑ እንድሓር ሰዓበ ውግእ ንክልተ ዓመታት ደው ኣቢልዎ ኣብቲ መጥቃዕቲ ኣስታት 200 ሰባት ክመቱን ከለዉ 251 ጅሆ ድማ ተታሒዞም ናብ ቀዛ ተወሲዶም ነይሮም ካብ ሽዑ ጀሚሩ እስራኤል ኣብ ልዕሊ ቀዛ ብዝወሰደት ወታደራዊ ስጉምቲ ልዕሊ 69483 ፍልስጥኤማውያን ከም ዝተቐተሉ ድማ ይንገር እዚ ከምዚ ኢሉ እንከሎ ድማ ኢራን ድሕሪ ኩናት እስራኤል ዝተፈላለዩ ዓይነት ፕላስቲክ ሚሳኤላትን ድሮናትን ንምርኢት ኣቕሪባ ትርከበላ እቲ ኣብ ዞባ ማእኸላይ ምብራቕ እትርከብ ሪፐብሊክ እስላማዊት ሃገር ብምኽንያት ኩናት እስራኤል ቀንዲ መማዕበሊ ነቑጣታት ኒኩለር ድሕሪ ምዕናዎም ሳይንስታት ኒኩለራት ድማ ድሕሪ ምማቶም ፈላማይ ምርኢት ኣቕሪባ ትርከብ ኢራን ናብ ስምምዕ ምዕባል ኒኩለር እተው እንተተባሃለት እምብለይ ዝብል መልሲ ብምሃብ ንልዕሊ ሓያል ዓለምና ዝኾነት ኣሜሪካ ድማ ቕቢጻታ እያ ዋሽንግተን ዲሲን ቴህራን ተገዲዳ ናብቲ ስምምዕ እንተዘይኣትያ ቅድም ክብል ኣብ ልዕሊ መማዕበሊ ኒኩለር ፈርዶ ዘውፅሖቶ መጥቃዕቲ ክትደግም ከም ትኽእል ተፀዋትን ምግላጽ እዮም ዝርከቡ خالي زينانا دما منيستر زين ኤርትራ አቴማነ ገብረ መስቀል ነቲ ብሚኒስተር ወፃኢ ጉዳያት ኢትዮጵያ ገዲን ጢሞቴዎስ ኤርትራ ቀርና አፍሪካ ዘይምርጋት ፈጥረላይ ዝኸሰሰ ርእይቶ ንህዝን ምትዳል ዝግበር ርእይ ሓቐነ ብምባል መልሲ ይብሉ አቴማነ ገብረ መስቀል ኣብ ኤክስ ዘስፈረ ጽሑፍ ሰልፊ ብልጽግና ዝኣወጆ ማኒፌስቶ ኩናት በቀጻሊ መጠረዚ እናቀያየረን ነብሱ ከም ግዳይ ናብ ዘር ትረኻ ዝኣተወ ይመስል ክብል ገሊጹ ዝሓለፈ 2 ዓመት ብልጽግና ኣድላይ እንተኮይኑ ልዕላው ኣብ ደገ ባሕሪ ብሓይሊ ንምውሓድ ሓይሊ ባሕሪ ቀይሕ ባሕሪ ምዕስካር ከምኡውን ንናጽነት ኤርትራ ሕቶ ምልክት ብምእታው ዝብል ተኽታኹ መልእኽታት ብዓውታ ከስምዕ ጸኒሑ እዩ ኣብ ዝሓለፉ 2 ሳምንታት ግና እዚ መርዛ መናፍሕ ብሃንደበት ሓጢሙ ክብል ገሊጹ ሚኒስተር ጉዳያት ወፃኢ ኢትዮጵያ ገዲን ጢሞቴዎስ ሆሮ ሪቨር ዩኒቨርሲቲ አዲስ አበባ ብሓባር ዝዳለዎ መድረኽ ንመንግስቲ ኤርትራ ካብቶም ልዕሊ ኢትዮጵያን ዘዋን ዝኽተሎ ጉዳይ ከውፅእዎ ናብ ብርሆን ምትሕባር ዘለዎ መጻኢ ዝዓለመ ንኣናእሽቱ ዝጭበጡ ስጉምታት ክወስድ ከተዋውዕዎ ንማሕበረሰብ ዓለም ጸዊዑ ነይሩ ሚኒስተር ገዲን ኢትዮጵያ ምስ ኤርትራ ዘለዋ ዝምድና ብምጥቃስ ዋላ ካብ ልዕሊ ልዕላውነትን ግዛእታዊ ሓድነትን ከቢድ ምትኽታክ ውሰት እንተተፈጸመ ኢትዮጵያ ልዕሊ ነብሰ ግዛኣት ከም ዘካየደ ተሓቢሩ ኢትዮጵያ ዘርእየተሉ ጓም ምእንቲ ሰላም ክትብል ዝወሰደቶ ሕርያ ምዃኑ እውን ዝገለጸ ኮይኑ ሚኒስተር ዜና ኤርትራ አቴማነ ገብረ መስቀል መንግስቲ ኢትዮጵያ ነቲ ክገብሮ ጸንሐ ንኹናት ዘቐስቅስ ተግባራት ነብሰ ምክልኻል ይገብር ከም ዘለዎ ሲኹን ንምቕራብ ከም ምኽንያቱ ይደሊ ከም ዘለዎ ቂሱ ኢትዮጵያ ነብሰ ምግታእ ከም ዝገበረ ዝገለጸ ሚኒስተር ገዲን እቲ ትዕግስቲ ቀጻልን ብዘይ ቅድመ ኩነትን ክውሰድ ከም ዘይኽእል ድማ ጥንቂቑ ነይሩ ሚኒስተር የማነ ላዕለዎት ሓለፍቲ ኢትዮጵያ ብሕፅረት ትካላዊ ዝኽሪ ከም ዝሳቀዩ ከምኡውን ካብ ካቢኔ ሚኒስተራት ባይቶ ወይ ኣብ ካልእ ኣብያተ መዝገባት ሰነዳት ክረኽቡ ከም ዘይኽእሉ ከም ዝዛረቡ ብምግላጽ ዝኽሮም ንምሕዳት 4 ሓቅታት ዝበሎ ታሪኻዊ ኣጋጣሚታት ዘርዚሩ ቀዳማይቲ ወዲ በሻሻት ዝርከቡ ዝተፈላለዩ ላዕለዎት ሓለፍትን ማእኸሎትን ሰበስልጣን ኢትዮጵያ ካብ ጥቅምቲ 2023 ሒዞም ብዛዕባ ተጠቃምነት ባሕሪ ሕቶ ካብ ዘልዕሉ ኣብ መንጎ ኢትዮጵያን ኤርትራን ሕሽክር ንጸንሐ ዝምድና ዘን ክልቲአን ሃገራት ንቓላዕ ክወፅእ ከም ዝገበሮ ድማ ይርስዓን እቲ ወዲ በሻሻ 2018 ናብ ስልጣን ምስ መጸ ውዕል ኣልጀርስ ከም ዘተጎረ ብቐጥታ ድሕሪ ምግላጹ ዝምድና ክልቲአን ሃገራት ብቕልጡፍ ናብ ንቡር ክምለስ ድማ ተራእዩ እዩ ኣብ ኣስመራን ጅዳ ድሕሪ ዝተፈራረሞ ውዕል ሰላም ኣብይ ኣሕመድ ነዊይ ሽልማት ክወስድ ምኽንያት ኮይኑዎ እዩ ሰበስልጣን ኢትዮጵያ ካብ ተጠቃምነት ናብ ዋንነት ካብኡ ሓሊፉ እውን ወታደራዊ ህላወ ክስካብ ምውሓስ ዝብል መግለጽታት ክህቡ ጸኒሖም እዮም ሚኒስተር የማነ ወነት ታሪኻዊ ሓቅታት ሚኒስተር የማነ ወሰንቲ ሓቅታት ኢሉ ካብ ዘርዘሮ ኢትዮጵያ ህግራዊ ሕጊ ብምጥሓስ ፌደሬሽን ኣፍሪካ ንኤርትራ ብዘሕጋዊ መንገዲ ብሰንኪ ምቁራና ኤርትራ ናብ 30 ዓመት ዕጥቃዊ ቃልሲ ናጽነት ክትኣቱ ከም ዝተገለጸ ኣብ ክልቲአን ሃገራት ዘሎ ግጭት መበገሲ ከም ዝኾነ ድማ ገሊጹ እቲ ካብ 1998 ክሳብ 2000 ዝነበረ ኩናት ኣብ ምልዓል ሰበስልጣን ኢትዮጵያ ኣብ ባድመ ክርክር ከም ዝነበረ ምሲሎም ብሓሰት ኩናት ከም ዝጀመሩ ንኣብነት ኣስኒ ድማ ቀሪቡ እቲ ሓቀኛ ዕላማ ናይቲ ኩናት ክንዮ ባድመ ዝኸደ እዩ ኣብ ፈለማ ናይቲ ግጭት ምክትል ሚኒስተር ጉዳያት ወፃኢ ኣቶ ተቀዳ ኣለሙ ዋሽንግተን ንዝርከቡ ኢትዮጵያውያን ዓሰብ ምቁጻር ቀንዲ ዕላማ ምንባሩ ብግልጽ ገሊጹ ከም ዝነበረ ድማ ገሊጹ ቀጺሉ ድማ ሰልፊ ብልጽግና ኣፍ ደገ ባሕሪ ምርካብ ኣብ ዝብል ጭርሖ ተሓዊኡ ብተመሳሳሊ ናይ ምስፍሕፋሕ ተሓሳስባ ይሳቐሎ ክብል ገሊጹ እቲ ሚኒስተር ገዲን ኤርትራ ንዘይምርጋእ ኢትዮጵያ ኮነ ቀርኒ ኣፍሪካ ትሰርሐላ ዝበሎ እቲ ሓቂ ግን ኢትዮጵያ ዘለዋ ውሽጣዊ ግጭታት ካብ ናይ ገዛ ርእሳ ጉዳት ፖለቲካን ምሕዳራት ስርዓት ዝሰዕበ ይኽብል ድማ ገሊጹ
بخالي زيننا دما 52 ዓመታት ድሮ ውድቀት ንጉስ ኃይለ ስላሴ ተምሃሮ ዩኒቨርሲቲ አዳማ ጀሚሮም መምህራን መራሕቲ ታክሲ ካልኦት ሰራሕተኛታት ከዓስዒቦም ኣብ መወዳእታ እውን መጥቃዕቲ ሳውራ ኤርትራ ዝረግፍ ዝነበረ ወታደር ኢትዮጵያ ነቲ ማዕበል ህዝባዊ ተቃውሞ ተጸንቢርዎ ኃይለ ስላሴ ካብ ዙፋኑ እናሓዋር ድማ ተዓለወ ድሕሪ ፍርቂ ዘመን ታሪክ ድማ ይድገመሎ ቅድሚ ሒደት ዋርሓ ኻይን ብሓፈሻ ሙያ ጥዕና ጀመርዎ ተቃውሞ ፈኸም እናበለ ናብ መምህራን መራሕቲ መኻይን ጽዕነት ተምሃሮን ተላውዒ ይጉህረሎ ብፍላይ ድማ ተምሃሮ ደቡብ ኢትዮጵያ ኦሮሚያ ቦሌ የውራ እምቦ አርሱሙቱ ሰላሌ ቤንሻጉል ክልል ሶማል ጋምቤላ ጎደናት ወጽዮም ምስ ሓይልታት ጸጥታ ብልጽግና ይፋጠለው እዚ ኣድማታት ዝምስተመላ ኢትዮጵያ ዝካየድ ዘሎ ብረታዊ ተቃውሞ ኣምሓራ ኦሮሞ ዓፋር ኢጓዴን ኣብ ትግራይ ወሰን ብዘሎ ወጥር ተደሚሩ ውድቀት አዲስ አበባ ደረት ትርኢት ከም ዘሎ ዘግድ ኮይኑ እዩ ዝርከብ ዘሎ እቲ ዳርጋ ን5 ዓመታት ብቐጻሊ ኩናት ድኮቱ ሰትዩ ብቐዶ ብጀምላ ክመውትን ክቆስልን ክማረኽ ረብሪቡ ዘሎ ሰራዊት ብልጽግና ኢትዮጵያ ንምድሓን ናይቲ ህዝባዊ ናዕቢ ክጽንበርን ምስ ህዝቡ ክውግንን ድማ እዩ ዘምሕረሉ እንተኾነ ግን ኣይገበረን እቲ ማዕበል ወላ ከንግዚኡ ዝተሰናኸሎ ግን ፍጹም ክዓግቶ ይኽእልን ኣወል 40 እንዴ ንሓለፍቲ ፖሊስ ናይ ትኽለብ ዝተወደበ ናይ ስልጠና መድረኽ ተረኺቡ ብዘይ ግቡእ ኣገባብ ዝተወሰደና ቀይሕ ባሕሪ ንምምላሱ ግዜ ስለ ዝተቃረበ ድልዋት ኩኑ ክብል መልእኽቲ ሓሊፉ ይርከበሎ ደርጊ ምስ ምኩራት ጀነራላቱ ወታደራውያን ኣማኸርቱ ሻሾ ሰራዊትን ኢህደግ ካብ ምዕራብ ዝረኸቦ ዝተረቓቐ ስልያዊ ወታደራዊ ሎጂስቲካዊ ሓገዝ ተደጊፉ ዘይረኸቦ ቀይሕ ባሕሪ እዚ ዕጁብ ኣወል 40 ከዓ ብፖሊስ ክርከብ ይሓስበሎ بخالي زيننا دما ኤርትራ ድሮናት እትኸም ዘላ ይግለጸሎ እቲ ኤርትራ እትያቶ ዘላ ድሮናት ዝዋ ቀይሕ ባሕሪ መልክዑ ኸይሮ ምዃን ድማ ይግለጸሎ ኤርትራ ናይ ኢራን ድሮናት እትኸም ዘላ ዝገለጸ ናይ ሮቪዮ መግለጽታት ወደባት ኤርትራ ብፍላይ ድማ ወደ ባጸ ብበዝሒ ድሮናት ያትዋ ከም ዘለዋ ትማለብ ዝዘርግሖ ጸብጻብ ኣፍሊጡ ኤርትራ ካብ ኢራን ድሮናት እትኸም ዘላ ዝገለጸ ናይ ሮቪዮ ጽሑፍ እቲ ዝዋ ቀይሕ ባሕሪ ንሓንሳዕን ናሓዋርን ከቀይሮ ከም ዝኽእል ድማ ኣፍሊጠሎ بخالي زيننا دما ابز حج وانو مونغ ኤርትራን አሜሪካን ተኸሲቱ ዝርከብ ዘሎ ሓድሽ ጽምዶ ርክባትን ኣብ ካልእ ደረጃታት ንምዕባይ ተፋያሊ ውሽጣዊ ርክባትን ዝርባትን እናተኻየደ ዝርከብ ዘሎ ኮይኑ ትማሊ ቀዋሚት ወኪል መንግስቲ ኤርትራ ኣብ ውድብ ሕብራት ሃገራት ኣምባሳደር ሶፊያ ተስፋ ማርያም ምስ ፍልይቲ ልእኽቲ መንግስቲ አሜሪካ ንጉዳያት ቀርኒ ኣፍሪካ ውድብ ሕብራት ሃገራት ኣገዳሲ ዘተ ርክባትን ከም ዘካየደ ኣብ ገጻት ትዊተር ሓበሬታ ስፊራ ትርከበላ ኣምባሳደር ሶፊያ ተስፋ ማርያም ኣብቲ ምስ ፍልይቲ ልእኽቲ ፕሬዚደንት አሜሪካ ዶናልድ ትራምፕ ጉዳያት ቀርኒ ኣፍሪካ ዘካየደ ኣገዳሲ ርክባትን ዝርባትን ኣብ ሞንጎ ኤርትራን አሜሪካን ተጀሚሩ ዘሎ ርክባት ዝሓየለ መልክዕ ንምቕጻልን ክልቲአን ሃገራት ዝተፋያለ መድያት ንምትሕባር ኣገዳሲ ስምዓትን ዝርባትን ንምክያድ ኣብ ምርዳእ ከም ዝበጽሓያ ኣብቲ ሓበሬታ ተቒሳን ገሊጻን ትርከብ ዘላ ብተወሳኺ ፍሉይ ልኡኽ ዶናልድ ትራምፕ ጉዳያት ኣፍሪካ ምስ መንግስቲ ኤርትራ ዝኾነ ይኹን ግዜ ተራኺቡ ክዛረብ ድሉው ምህላው ትማሊ ሓበሬታ ዘርጊሑ ዝርከብ ዘሎ ኮይኑ እዚ ኣገዳሲ ምዕባለታት ሞንጎ ኤርትራን አሜሪካን ተፈጢሩ ዝርከብ ዘሎ ጽምዶን ርክባትን ካብ ግዜ ናብ ግዜ እናተምሓየሸን እናዓበየን ይኸይድ ከም ዘሎ ዘርኢ ዓበይቲ መልእኽታት ኮይኑ እዩ ዝርከብ ዘሎ ኣብዚ ሕጂ እዋን ሞንጎ ኤርትራን አሜሪካን ተፈጢሩ ዘሎ ዓብዪ ዲፕሎማስያዊ ርክባት ንሰበ ስልጣን ስርዓት ብልጽግናን 4 ኪሎን ዓብዪ መርድእ ኮይኑ ዝርከብ ዘሎ ከዓ ሓደ ዓብዪ ዜና ተዘርጊሑ ይርከበሎ ኣብ ሞንጎ ኤርትራን አሜሪካን ድርድር ብሞንጎኛ ስዑድ ዓረብ ከም ዝተጀመረ ድማ ተገሊጸሎ ክልቲአን ሃገራት ማለት አሜሪካን ኤርትራን ዝነበረ ሽግር ንምፍታሕ ናብ ድርድርን ስምዓትን ንኽበጽሓ ብሞንጎኛ ስዑድ ዓረብ ሽምግልና ከም ዝተጀመረ ድማ ተገሊጸሎ ኤርትራን አሜሪካን ድርድር ብሞንጎኛ ስዑድ ዓረብ ከም ዝጀመራ ተገሊጹ ክልቲአን ሃገራት ዝነበረን ሽግር ክፈትሓን ናብ ድርድርን ስምዕን ክበጽሓ ብሞንጎኛ ስዑድ ዓረብ ሽምግልና ከም ዝጀመራ ተገሊጹሎ ወዲ በሻሻ ዝገዝአን ድሮናት ሕዚ እውን እናተሓምሸሻ እየን ዝርከባ ኣብዚ ወርሒ ናይ ወዲ በሻሻ ድሮናት ዝተሓምሸሻ ድማ 4 በፂሐን ኣለዋ